ንሎሚ 14 መስከረም 2022 ኣብ ዝተዳለወ ዜናታት፣ ቢንያም ግርማይ ሕጂ እውን ዝነኣድ ዓወት ምምዝጋቡ፣ ኣሜሪካ ኣብ ልዕሊ ኤርትራን ኢትዮጵያን ንእገዳ ዝምልከት ትእዛዝ ክቐጽል ውሳነ ምሕላፋ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ጅቡቲ ምእታውን ናብ ኤርትራ ዝኣተዋ ናይ ኢትዮጵያ ናይ ካርጎ ነፈርትን፣ ሩስያ ኣብ 24 ሃገራት ጽልዋ ንምሕዳር 300 ሚልዮን ዶላር ምኽፋታ ምቅልዑን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሎሚ 14 መስከረም ኣብ ቤልጅየም ኣብ ዝተኻየደ መበል 62 ውድድር ቅድም ብሽክለታ ግራንድ ፕሪክስ ዴ ዋሎነ፣ ኤርትራዊ ተቐዳዳማይ ክለብ ኢንተር ማቼ ዋንት ጎበርት ቢንያም ግርማይ ካልኣይ ደረጃ ብምሓዙ ሕጂ እውን ኣብ ናይ ግራንድ ውድድራት ታሪኽ ሰሪሑ። ኣብዚ ናይ ሎሚ ውድድር ነፍሲ ወከፈን ሸውዓተ ተቐዳደምቲ ዝሓቖፋ 20 ክለባት ዓለም ዝተሳተፋ ኮይነን፣ ኣብቲ ዝነበረ ሓያል ውድድር ከኣ ቢንያም ግርማይ ካብ መጀመርታ እዩ ልዑል ኣቓልቦ ተዋሂብዎ ኣብ መድረኽ ዕዉታት ክረአ ከም ዝኽእል ትጽቢት ተገይሩሉ ዝጸንሐ። ኣብ መወዳእታ ኣብ ዝተገብረ ቅልስ ከኣ እቲ ኣብ ጂሮ ዲ ኢታልያ ቀንዲ መቐናቕንቲ ቢንያም ግርማይ ዝነበረ ሆላንዳዊ ማቲው ፋንደርፖል ቀዳማይ ክወጽእ እንከሎ፣ ኤርትራዊ ቢንያም ግርማይ ከኣ ካልኣይ ደረጃ እዩ ሒዙ። በዚ ዓወት ከኣ ቢንያም ግርማይ ኣብ ናይ ግራንድ ውድድራት ደጊሙ ዓወት ዘመዝገበ ጸሊም ኣፍሪቃዊ ተጻዋታይ ኮይኑ እዩ ደጊሙ ታሪኽ ሰሪሑ ዝርከብ። ግብጺ መሪሕነት ናይቲ 153 ሃገራት ዝሓቖፈ ሓበራዊ ዕማም ሓይሊ ባሕሪ ካብ ኣሜሪካ ክትርከቦ ምዃና ተገሊጹ። እቲ ፍሉይ ሓይሊ ዕማም ኣብ ቀይሕ ባሕሪ፣ ብፍላይ ድማ ኣብ ከባቢ ባብ ኤል መንደብ ንዘጋጥም ቅርሰና መራኽብ ንምግታእ ኣብ ዝሓለፈ ዓመታት ብሓይሊ ባሕሪ ኣሜሪካ ዝቖመ እዩ። ነዚ ዝሓለፈ ሓሙሽተ ዓመታት ከኣ ብኣሜሪካ ክምራሕ ድሕሪ ምጽንሑ እዩ ግብጺ ክትርከቦ ምዃና ዝግለጽ ዘሎ። ነቲ ናይ ምስግጋር መስርሕ ንምትግባር ድማ ጠቕላሊ ኣዛዚ ናይቲ ኣብ ማእከላይ ምብራቕ ዝርከብ ሰራዊት ኣሜሪካ ጀነራል ሚካኤል ኩሪላ ብ12 መስከረም ምስ ላዕለዎት ኣዘዝቲ ሰራዊት ግብጺ ኣብ ካይሮ ተራኺቡ እዩ። እዚ ምስ ኩነታት የመንን ሶማልን ተተሓሒዙ ዝቖመ ፍሉይ ሓይሊ ዕማም ብጀካ ንኤርትራ ንኹለን እተን ኣብ ቀይሕ ባሕሪ ዘለዋ ሃገራት ዝሓቖፈ እዩ። ኤርትራ ኣብ በብእዋኑ ካብ ክሊ ማያታ ርሑቕ ኣብ ዘይኮነ ኣብ ገማግም ቀይሕ ባሕሪ ኣብ ዝካየድ ምሕዝነታዊ ይኹን ካልእ ተልእኾ ዘለዎ ዞባውን ኣህጉራውን ሓበራዊ ወተሃደራዊ ልምምዳት ተሳቲፋ ኣይትፈልጥን እያ። ኣብ ኢትዮጵያ ኣብ ክልል ትግራይ ምስ ዝካየድ ዘሎ ኲናት ተተሓሒዙ ምምሕዳር ጆ ባይደን ኣብ ልዕሊ ሰበ ስልጣን ኤርትራን ኢትዮጵያን ዘንበሮ እገዳ ንተወሳኺ ሓደ ዓመት ኣናዊሕዎ። ኣብ ሰሜን ኢትዮጵያ ዘሎ ኩነታት ንጸጥታን ናይ ወጻኢ ፖሊሲ ኣሜሪካን ስግኣት ዝፈጥር ምዃኑ ምምሕዳር ባይደን ብ9 መስከረም ኣብ ዝሃቦ መግለጺ ኣነጺሩ እዩ። ኣብ ርእሲ እዚ እቲ ኩነታት ንጸጥታን ሰላምን ምርግጋእን ኢትዮጵያን ዞባ ቀርኒ ኣፍሪቃን ዝዘርግ እዩ ክብል መግለጺ እቲ ፕሬዚደንት ይጠቅስ። መንግስቲ ኢትዮጵያን ህወሓትን ናብ ዘተ ክቐርቡ፣ ሰብኣዊ ሓገዝ ብዘይ ዕንቅፋት ክባጻሕን ሰራዊት ኤርትራ ካብ ትግራይ ክወጽእን ኣሜሪካ ክትደፍኣሉ ጸኒሓ እያ። ኣብ ሰሜን ኢትዮጵያ ሓድሽ ኲናት ድሕሪ ምውልዑ ፍሉይ ልኡኽ ናብ ኣዲስ ኣበባን መቐለን ዝሰደደት ኣሜሪካ ክልቲኦም ወገናት ኣብ ጅቡቲ ክዛተዩ ከም ዝገበረት እዩ ዝግለጽ። ምምሕዳር ባይደን ኣናዊሕዎ ዘሎ እገዳ ምእጋድ ቪዛ፣ ምድስካል ውልቃዊ ሃብትን ንብረትን ናይቶም ኣብዚ ኲናት ዝለዓለ ጽልዋ ኣለዎም ዝበሃሉ ሰበ ስልጣን ክልቲኤን ሃገራትን ትካላትን ዘጠቓለለ እዩ። ኣሜሪካ ብጀካቲ ናብ ሰበ ስልጣን ዘነጻጸረ እገዳ ንኢትዮጵያ ዓመታዊ ልዕሊ ፍርቂ ቢልዮን ዶላር ንግዳዊ ምንቅስቓስ ዝፈጥረላ ካብ ዝነበረ ውዕል ኣግዋ እውን ሰሪዛታ እያ። ፕሬዚደንት ኣሜሪካ ጆ ባይደን ብድንጋገ 14046 ኢትዮጵያ ብሰንኪ ኣብ ሰሜን እታ ሃገር ዘሎ ኲናት ንሃገራዊ ጸጥታ ኣሜሪካ ኣስጋእቲ ኣብ ዝብል መዝገብ ክትቅጽል ፕሬዚደንታዊ ትእዛዝ ድሕሪ ምሕላፉ እዩ። ቤት ጽሕፈት ዋይት ሃውስ ኣብ ዘውጽኦ መግለጺ ብሰንኪ ኣብ ሰሜን ኢትዮጵያ ዝተወልዐ ኲናት ኣብታ ሃገር ንሰፊሕ ቅትለት፣ ዓመጽ፣ ዓሌት ተኮር ኣድልዎን ብርሰት ትሕተ ቅርጻዊ ስርሓትን ኣኸቲሉ እዩ ብሰንኪ ዝረአ ዘሎ ዘይርጉእነትን ቅልውላውን ዝሓለፈ ዓመት ብ17 መስከረም 2021 ዝተነብረ ንሃገራዊ ጸጥታ ኣሜሪካ ኣስጋእቲ ዝብል መዝገብ ሕጂ እውን ኢትዮጵያ ንዝመጽእ ሓደ ዓመት ኣብኡ ክትጸንሕ ተወሲኑ ኣሎ ኢሉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ስነ ስርዓት ቃለ ማሕላ ሓድሽ ፕሬዚደንት ኬንያ ሳሙኤል ሩቶ ድሕሪ ምስታፉ ናብ ሃገረ ጅቡቲ ምብጻሕ ንምክያድ ናብታ ሃገር ኣትዩ ምህላዉ ተገሊጹ። ኣብ ጅቡቲ ምስ ፕሬዚደንት እታ ሃገር እስማዒል ዑመር ገለ ተራኺቡ ከም ዝዘተየ ተገሊጹ። ከም ዝፍለጥ ኣብዚ ቀረባ መዓልታት ኣብ ጅቡቲ ኣብ መንጎ ትግራይን መንግስቲ ፈደራልን ምስጢራዊ ዘተ ይካየድ ኣሎ ዝብል ዜናታት ክዝርጋሕ ጸኒሑ እዩ። እዚ ከምዚ ኢሉ እንከሎ ድማ ብዛዕባ እቲ ኣብ ኢትዮጵያ ብፍላይ ድማ ኣብ ትግራይ ዘሎ ኲናት ብዝምልከት ባይቶ ጸጥታ ውድብ ሕቡራት ሃገራት ኣኼባ ንሓሙስ መዲቡ እኳ እንተነበረ፣ ሕጂ ግና ዝኾነ ምንቅስቓሳት ከም ዘይተገብረን ናብ ዝመጽእ ሰሙን ክናዋሕ መሲሉ ምህላውን ተሓቢሩ። ኢትዮጵያ ብመንገዲ እቲ ኣብ ውድብ ሕቡራት ሃገራት ዝርከብ ኣምባሳደራ ጌራ ባይቶ ጸጥታ ውድብ ሕቡራት ሃገራት ብዛዕባ ውሽጣዊ ኩነታት ኢትዮጵያ ኣኼባ ክገብር ስልጣን የብሉን ክብል እዩ ነቲ ኣኼባ ተቃውሞ ገሊጹ ዝርከብ። ካልእ ምስቲ ኣብቲ ዞባ ዘሎ ምንቅስቓሳት ብዝተሓዝ ኣብ ማሕበራዊ ገጻት ኢንተርኔት ብፍላይ ድማ ኣብ ትዊተር ምስ ምንቅስቓስ ነፈርቲ ኣብ ናይ ኲናት ዞባ ኣመልኪቶም ብናይ ሳተላይት ስእልታት ዝተሰነየ ሓበሬታ ዝዝርግሑ ክኢላታት ካብ ኢትዮጵያ ናብ ኤርትራ ኣስመራ ብዘይተለምደ መልክዕ ናይ ካርጎ ማለት ናይ ጽዕነት ነፈርቲ መንገዲ ኣየር ኢትዮጵያ ይመላለሳ ምህላወን ተገሊጹ። ብመሰረት እቲ ተዘርጊሑ ዘሎ ሓበሬታ ከኣ ከባቢ ሽዱሽተ ዝኾና ነፈርቲ መንገዲ ኣየር ኢትዮጵያ ካብቲ ዕላዊ ዝኾነ መስመር ወጻኢ ናብቲ ካብ ናይ ኲናት ከባቢ ኣመና ርሑቕ ኣብ ዘይኮነ ከባቢ ተደኲኑ ዝርከብ ናይ ላሊበላ መዕርፎ ነፈርቲ ከም ዘምርሓን ካብተን ነፈርቲ ከኣ እተን ሓሙሽተ ናብ ኤርትራ ከም ዝቐጸላ ኣብቲ ቁጽሪ እተን ነፈርቲ እውን ዘጠቓለለ ሓበሬታ ተዘርጊሑ ኣሎ። ሩስያ ካብ 2021 ጀሚሩ ኣብ 24 ሃገራት ዝርከቡ ፖለቲከኛታት ንምጽላው ብሕቡእ ልዕሊ 300 ሚልዮን ዶላር ወጻኢታት ከም ዝገበረት ኣሜሪካ ከሲሳ። ክፍሊ ጉዳያት ወጻኢ ኣሜሪካ እቲ ክሲ ብሰሉስ ወግዓዊ ኣብ ዝኾነ መረዳእታ ስለያ ኣሜሪካ ዝተመርኮሰ ምዃኑ ገሊጹ። ላዕለዋይ በዓል መዚ ምምሕዳር ፕሬዚደንት ኣሜሪካ ጆ ባይደን፣ እዚ ፍንጫል እቲ ከውሒ በረድ እዩ ኢልና ኢና ንሓስብ ክብል ተዛሪቡ። ሩስያ ክሳብ ሕጂ ኣብዚ ጉዳይ ዝሃበቶ ርእይቶ የለን። እንተኾነ ሩስያ እውን ኣሜሪካ ኣብ ጉዳይ ሃገራት ወጻኢ ጣልቃ ትኣቱ ኣላ ክትብል ክትከሳ ጸኒሓ እያ። ትካል ስለያ ኣሜሪካ እዚ ኣሃዝ ንእሽተይ ምዃኑ እዩ ዝግምገም። ምናልባት ሩስያ ኣብ ዘይተፈለጡ ጉዳያት ተወሳኺ ገንዘብ ብሕቡእ ኣሰጋጊራ ትኸውን እያ ክብል እቲ በዓል መዚ ተዛሪቡ። እዚ ሽሙ ክጥቀስ ዘይደለየ በዓል መዚ፣ ገምጋም ትካል ስለያ ኣሜሪካ ዝርዝር እተን ሩስያ ኢደን እትያትለን እያ እትብለን ሃገራት ወይ ሰብ መዚ ኣይጠቐሰን፣ ግን ኣብ ኣርባዕተ ኣህጉራት ዝርከቡ እዮም ኢሉ። በዚ መሰረት ክኢላታት ስለያ ኣሜሪካ ብውልቂ ምስ ዝተሓረያ ሃገራት ይዘራረቡ ኣለዉ። እዚ ምስጢራዊ ከም ዝኸውን እቲ ርእይቶ ዝሃበ በዓል መዚ ገሊጹ። ካልእ ምንጪ ምምሕዳር ኣሜሪካ፣ ሩስያ ኣብ 2017 ኣብ ኣልባንያ ኣብ ዝተኻየደ ምርጫ ንማእከላይ የማናዊ ሰልፊ ዴሞክራቲክ ንምሕጋዝ 500,000 ዶላር ወጻኢ ከም ዝገበረት ገሊጹ። ብተወሳኺ ከም ጸብጻብ ማዕከን ዜና ኣጃንስ ፍራንስ ፕረስ እንተኾይኑ፣ ኣብ ቦዝኒያ፣ ሞንተኔግሮን ማዳጋስካርን ዝርከቡ ሰልፍታት ወይ ሕጹያት ሩስያ ሓጊዛቶም እያ ይብል። እቲ ምንጪ፣ ክሬምሊን ሕጹያት ሕሉፋት የማናውያን ንምድጋፍ ንከተማ ብራስለስ ከም ማእከል ትካላትን ካልኦት ግንባራትን ገይራ ተጠቂማትላ እያ ኢሉ። ኣብዚ ፖለቲካዊ ሰልፍታት ኤውሮጳ ብገንዘብ ንምሕጋዝ ጽልዋ ንምፍጣርን ዝተማህዛ ኩባንያታት ከም ዝነበራ ይጥቀስ። ሰብ መዚ ሩስያ ነቲ ኣሜሪካ እተቕርቦ ዘላ ክስታት ኣመልኪቶም ዝሃብዎ ወግዓዊ ርእይቶ የለን። እንተኾነ ግን ሩስያ ኣቐዲማ ትካል ስለያ ኣሜሪካ ሲኣይኤ ዕልዋ መንግስታት ምድጋፍ ሓዊሱ ኣብ ጉዳይ ዝተፈላለያ ሃገራት ጣልቃ ኣትዩ ብምባል ክትከስስ ተሰሚዓ ትፈልጥ እያ። ክፍሊ ምክልኻል ሕቡራት መንግስታት ኣሜሪካ ወይ ፔንታጎን ኣብ ኢዱ ብርክት ዝበሉ ናይ ዘይተፈልጦ በረርቲ ኣካላት ቪድዮታት ከም ዘለዎ ድሕሪ ምግላጽ፣ ነቲ ቪድዮታት ብዕሊ ናብ ህዝቢ ዘይዝርግሓሉ ምኽንያት ድማ ንሃገራዊ ጸጥታ ኣሜሪካ ኣብ ሓደጋ ከውድቕ ይኽእል እዩ ዝብል ግምት ስለ ዘሎ ከም ዝኾነ ገሊጹ። ከም ዝፍለጥ ብርክት ዝበሉ ኣባላት ሓይሊ ባሕሪ ኣሜሪካን ሓይሊ ኣየር ኣሜሪካን ኣብ ተልእኾ እንከለዉ እንታይነቶም ናይ ዘይፍለጥ በረርቲ ኣካላት ቪድዮታት ክእክቡ ከም ዝጸንሑ ዝፍለጥ ኮይኑ፣ መንግስቲ ኣሜሪካ ግን ነቲ ቪድዮታት ናብ ህዝቢ ካብ ምዝርጋሕ ካብ ነዊሕ ዓመታት ኣትሒዙ ክቑጠብ እዩ ጸኒሑ። ሕጂ ኸኣ ብዛዕባ እዚ ጉዳይ ንመጀመርታ ግዜ መግለጺ ኣውጺኡሉ ኣብ ዘሎ እዋን፣ እቲ ምኽንያት ከምቲ ዝተገለጸ ምስ ሃገራዊ ጸጥታ ዝተሓሓዝ ከም ዝኾነ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።